راديو إرنا راديو إرنا كاب كتما باريس محلالة في إرتوران غازت إنياتا زدالو نتا راديو سلام كبرى سمعتي نايلومي عرب 27 حدار كل تشحن 20 فنونا يفلم الله كم وترو بزينا كفلميو أرستاتنو إرترا توسخ سراويت نابدوبات تجراي توفر الله وحدي مسارتها مقبتات هبزلو هجر سدرابيتات ندقوم طعيا مجاجبا كزوترو غازيتا حداس إرترا تمكر سومال حدا مكون ننسلي أمريكا تقتلو راديو إرنا زينب بزرزر بعبيت مكاين استصعنا سراويت إرترا مس إثيوبيا نابزداو كبابيتات ببزحي وفر مهلاو نعين مسخكر حبيروم أقدمو ناب دوبوب كبابيتات بادمه صورنان زلام بسان كومدما بمنقد باصعنا بكبابيتات بوريز وردا حيالو كفلات سراويت إرترا كم زلوا زملكتو كالوت منشتات بوغنوم از حجي بليتن صلماتن تغولبيبو كغعز حدر زلو سراويت توسخ مقانو اغنزيبوم መንግስቲ ኢትዮጵያ ኣብ ክልል ትግራይ ኩናት ኣብ ጀመረሉ ሰራዊት ኤርትራ ኣብ ዶባት ተጸጊዑ ምንባሩ ዘመልከቱቶም ምንጭታት ሓደ ሓደ አህዱታቱን ኣብ ጎን ሰራዊት ኢትዮጵያ ተሰሊፈን ኣብቲ ኩናት ከም ዘኣተዋ ጠቂሶም ኣብ ትግራይ ኣብ ዝካየድ ዘሎ ኩናት ብዝሕ ዘሎ ሰራዊት ኤርትራ ይሳተፍ ከም ዘሎ ብወገን ትግራይ በተደጋጋሚ ይግለጽ ኣሎ ህላው ሰራዊት ኤርትራ ኣብ ኩናት ትግራይ ራድዮ ኤርና ዛጊት ከተረጋግጽ እኳ እንተዘይከኣለት ገለ ክፋል ሰራዊት ኢትዮጵያ ካብ ውሽጢ መሬት ኤርትራ እናተበገሰ መጥቃዕታት የካይድ ምህላውን ኣማይት ውግኣቱ ድማ ኣብ ኤርትራ ኣብ ዝርከባ ሆስፒታላት ተዓቂቦም ከም ዘለዉ ግና ኣረጋጊጸያ ኣብ ኤርትራ ሩኡይ ዋሕዲ መሰረታዊ ምግብታት ንሓያሎ ስድራቤታት ኣብ ከቢድ ሻቅሎት ሸሚሙሉ ኣብ ዘሎ እዋን እታ እንኮብ መንግስቲ ትዝርጋሕ ጋዜጣ ሓዳስ ኤርትራ ድማ ስድራቤታት ንደቆም ጥዑይ ኣመጋግባ ከዘውትሩ ዝመክር ዓንቀጽ ምስፈራ ምስላግፅን ብድዕን ከም ዝፅብፀብ ራድዮ ኤርና ዝተወከሰቶም ወሃብቲ ርእይቶ ኣመልኪቶም ኣብ ኤርትራ ነዊሕ ዓመታት ጸንሐ ናይ መነባብሮ ጸገማት ኣብ ዝዋን ድማ ምስ ምግታእ ለበዳ ኮሮና ቫይረስ ተታሒዙ ንኣስታ 8 ወርሒ ተኣወጀ ምዕጻውን ወራርዕ ስለንበጣን ፈጢርዎ ዘሎ ስጋኣትን ተደሚሩ ሓያሎ ስድራቤታት ኤርትራ ተጸበይቲ ናይ ምግቢ ረድኤት ኮይነን ኣለዋ ኣብ ከተማ ኣስመራ ዝነበር ህዝቡን ብኩፖን ወርሓዊ መቑነን መሰረታዊ ምግብታት ምርካብ ካብ ወርሒ ናብ ወርሒ ኣብ ዝሰሓገሉ ጽንኩር መነባብሮ ጋዜጣ ሓዳስ ኤርትራ ንደቅኹም ጥዑይ ኣመጋግባ ከተዘውትሩ ክንመኽረኩም ብምባል ሃምበርገር ብዝበልዑ ናይ ወፃኢ ቆልዑ ኣሰንያ ኣብ ናይ ሰሉስ 24 ሕዳር ሕታማ ምዝርግሓ መግለፂ የብሉን ክብሉ ቶም ወሃብቲ ርእይቶ ደምዲሞም ብመሰረት ጸብጻብ ዩኒሴፍ ኣብ መላእ ኤርትራ ብፍላይ ድማ ኣብ ሰሜናውን ደቡባውን ቀይሕ ባሕሪ ከምኡ ድማ ዞባታት ዓንሰባን ባርካን ዝርከቡ ኣሽሓት ቆልዑ ብዋሕዲ መሰረታዊ ምግብታት ይሳቀዩ ምህላዎም ኣብ ወቕታዊ ጸብጻቡ ምስፋሩ ይዝከር እቲ ሃገራዊ ትካል ኣብ ኤርትራ ንዓሰርታት ኣሽሓት ቆልዑ ናይ ማእዛዊ ምግብታት ሓገዝን ተወሳኺ ቪታሚናት ከምኡ ድማ ክታበት ይህብ ምህላው ይፍለጥ ይኹን እምበር እንኮ ጋዜጣ መንግስቲ ኤርትራ ኣብ ዓምድታታ ብዛዕባ ኣከሻሽና ምግብን ምኽሪ ኣመጋግባ ቆልዑን ክትዝርጊሓ ትርአ ብዛዕባ ህልው ኩነታት ናይቲ ኣብ ህዝብና ከቢድ ሻቅሎት ፈጢሩ ዘሎ ኩናት ትግራይ ካብ ዝጅምር ዛጊት ዝኾነ ዜና ዘይብላታ ጋዜጣ ኣብተን ብመርበብ ሓበሬታ ትዝርግሕን ዘላ 4 ገጻታ ዝበዝሐ ትሕዝቶኣን ኣሳእሉን ናይ ወፃኢ ሃገራት እዩ እታ ጋዜጣ ለበዳ ኮሮና ቫይረስ ከይተስፋሕፍሐ ተባይላ ካብ ወርሒ ሚያዝያ ትሒዛ ነስታ 8 ወርሒ ካብ ናይ ወረቐት ሕትመት ኣቋሪጻ ትርከብ ምምሕዳር ትራምፕ ስልጣን ንጆ ባይደን ቅድሚ ምርካቡ ኣብ ሶማል ዝርከቡ ኣማይት ወተሃደራት ኣሜሪካ ከውፅእ ምዃኑ ኣብ ዝዝረበሉ ዘሎ እዋን ሓደ መኮነን ማእከላይ ስለ ኣሜሪካ ከም ዝተቐትለ ተገሊጹ እቲ ስሙን ሙሉእ መንነቱን ዘይተጠቕሰ ኣባል CIA ኣሜሪካ ኣብ ዝሓለፈ ቅንያት ኣብ ስርሒት ተዋፊሩ ከሎ ድሕሪ ዝወረዶ መቑሰልቲ ከም ዝሞተዩ ተሓቢሩ ኣቐዲሙን ኣባል ፍሉይ ሓይሊ ባሕሪ ሲል ምንባሩ CNN ስሞም ንዘይጠቐሰቶም ወተሃደራውያን ምንጭታት ብምጥቃስ ኣፍሊጣ ኣሜሪካ ኣብ ስልጠና ሰራዊት መንግስቲ ሶማል ሃድን ላዕለዎት መራሕቲ ኣልሸባብን ካልኦት ሽበራውያን ጉጅለታትን ከምኡ ድማ ኣብ ስለያን ዝተዋፈሩ ኣስታት 600 ወተሃደራት ኣብ ሶማል ኣለዋ ሬድዮ ኤርና ሬድዮ ኤርና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ ዕላል ምስ ንጉስ ዓርከይ بالنجراتي جازم له
سبأي مكيم زجمرك يودي يقالت مالت زبتي هاي ناي سبعيقا تول زلقا أي لكني ميدي سبأي انتي لكسي ودا في مالت مغاني كتقطمي زلكي كلاتنا سبوت እንዳይዳ ናዒብና ኣንስታይ ፆታን ናፀዋዕካ ንጉስካ ጥራይ ሰብኣይ ምዃኑ ከተረዳእኒ መሪፅካ سبأي انت وان كم ودا في سبأي دي قتلنا دلقي ስብእነት ዝበሃል ደረጃታት ከም ዘለዎ ኢኻ ተኣምን ንጉሰ ንሱ ዳ ናይ ፆታ ምልክት እኳ እዩ ዋላ ንስኻውን እኳ ሰብኣይ ኢኻ ما سيدي حسيبك أنا دمو سبأي هو دعوين دايق سبأي زي كون سبأي فرقا ورا انت دلقا ዋላ ፍርቂ እንተወስኽካሉ ሰብኣይ ጥራይ ኢኻ ኮንካ ትተርፍ ناب كالي حشوية توسدنا ميلي سبت أخيبهم كنت ودع في كأخلو كم زي كولو تفلت يا بعد نزغت تمر أميرنا لكم سب إن تصوتات رايحة وكل زقبو إلكم كتم الكتب سبت كالو يمز قول زلو ትስብእነት ትብሎ ዘለኻ ኩናትን ብብረት ንፍጡራት መቕታልን ምዃኑ ተረዲእን ኣሎ ميلي لا تجلون دي غزلخي إذن فتح دي اليوم تلفزيون بركانا يدق تقاومت لا أي دارقا كلهم تدنا قد سويا مقانا من يوم تقدمهم حجي إذا جاندك تكابت مسكرويتي بكاس سلام كل الجميرو تنل على إسر عمت مريتنا بوي أنا تقوي تقول الغدا سلام زيبلو ሽዑ ዳ እሞ መንግስትኻ ሰላም ገይሩ ማለተይ ዓቕሙ ፈሊጡ ፍኒሕኒሕ ኣይበለን ኣንጻር ዜጋታቱ ጥራይ እዩ ዝዕንትር ነይሩ እንታይ ዳልንከ ሰራዊት ኢትዮጵያ ካባግና ይውፃ ከዝብላ ንሌሊ 20 ዓመታት ሰራዊት ኢትዮጵያ ንመሬትና ጎቢጡ ሒዝዎ ኩሉ ዳኹም ዘይብላ ሽዑ ዳ እሞ እዚ ናይ ኢትዮጵያ ሰራዊት ብሓይሉ እኳ እዩ ተቖፃፂርዎ ነይሩ ሕጂ ከዓ መንግስትና ፈቒዱሉ ኣትዩ ነዚ ሰራዊት ከውፅኦ ድኣሞ ዘይመፃ ዘይምዕጅስ ስኺለን ንሳተን ናብቲ ወፃእ ኮይነን ፈንጠርጠር ክብላ እምበር እንታይ ዶ ክገብራየን ሕዚ በመሚል ምስጋና ኾንካ ዶ ንሃገርካ ትካዕ ናይዚ ኣብይ ዝገብሮ ዘሎ ማለትካ ድዩ ናይዞም ተቃወምቲ ኸ ዝብለካ ዘለኹ ሕጂ ምስ ትግራዎት ኮይኖምሲ በቃ ሰላም ሕይሽ ኢሎም ኣብ ዓዲ ጓና ሰልፊ ገብሩ ወያነ እምበር ህዝቢ ትግራይ ኣይኮነን ፀላኢና ደይኮንካ እንትብል ሞተን ወያነ እንድን ነቲ ኩናት ናይ መንነት ሕቶ ከም ስለ ፅዕራ ዘለዋ ብዙሓት ትግራዎት ከዓ ከምኡ መሲልዎም ንቑላትና ኤርትራውያን ከይፀልዑና ኢኻ ትፈርሕ እወ ወያነ ንህዝቢ ትግራይ ንዓነ መንነትካ ተዋጋእ እዮም ዝብሎ ዘለዉ ንህላውነትካ ሙት ዝዓይነቱ ጎስጓስ እዮም ዘካይዱ ዘለዉ ጨካናት ኮይኖም እምበር መንኩም ገይሩ ረሳሲኑ ህዝቢ የጥፍእ ፖለቲከኛታት ፀገማት ብልዝብ ናይ መፍታሕ ክእለት ክስእኑ ከለዉ ነዛ ጥበብ እዚኣ እዮም ዝጥቀሙላ እቲ ዝጥበስ ካልእ ምርጫ ዘይብሉ ኮይኑ ከም ዝስምዑ ኽውን ናይ ሰላም ምርጫ ኣብ ጣውላ ተቐሚጡ ቃታ ዘይስሕቡ መራሕቲ ድማ በቲ ህልቂት ይስየሙሉ ገሊኦም ከዓ እሞ ብዘይወዓልዎ እዮም ዝነኣዱ ምንም ብዘይወዓልዎ ዝነኣዱ ነዞም ካድራት ዲኻ ክትሽምጥጠና ትፍትን ዘለኻ ኣይ ወሪድኩም ኣነስ ነቲ ጐይታኹም እየ ዝበልኩ
ما يجيس ودع فمسي ولا أنت قبرين دقاقة ተመሲሉ ክኸውን ይኽእል እዩ ሓንቲ ተዓዊትዋ ትበሃል ነገር እንተላ እዛ ኩናት ምውላዓ ጥራይ እዩ እምበር ኢና ነርና እዛ ናይ ሰላም ኣፋፍኖት ዓቕሉ ፅቢባትሉ ክዕለበት ከሎ ቅድሚ ምጭዳርካ ድማ እዞም ጃንዳ ትብሎም ዘለኻ መራሕቲ ወያነ እውን ናይ ዕግርግር ሰባት ምዃኖም ኣይከሓድክዎን ፍልልዮም መሬት ዝያዳ ንዓኣቶም ትፅቦም ምህላዋ እዩ مريت صبيباتهم ليلكا أنسي إذا نغلي جزي ذهبهم 7 ساعات سي نايبعك كوينا ويحتني نعيد كم زي نوعات النسي نتن ويانس كمين ويحتن تقون نعقدا داغوني 7 ساعات قدب زنو حكا كميلي زملكتكا لميلي أبدا جزلو أقرأ وين بتشتنا زقبرو زلو تتري غدا أنت مبلكا ገንዘብ ድዮም ዝዋፅኡ ዘለዉ እንደ ገንዘብ ዳ ኩላ ዛ ሃገራዊ ኣብ ፌስቡካ ኣንፃር ወያነ ዓጭቓ ብፍላይቲ ናይ ኣምሓርኛ ሽማቡ ምሻለካ ናይ ደገ ካድርና ንስሞ በቃ ብፅልኢ ዛ ጃንዳ ቃልቃል እንዲሉ ክሳድ ሓዝ ኩሉ ሓቀኛ ኤርትራዊ እዩ ዝብል ዘሎ ኣበይ ኮይኑ ዳዩ ክሳድ ክሕዝ ኣብቲ ዘለዎ ሃገር እምበር ኣበይ ዳ ደሊኻ ሃገራዊ እኮ እዩ ንዓኻትኩም ድዩ ኣብኡ ኮይኑ ዝዘኩም ዘሎ ወይሲ ናይ ብሓቂ ክሳድ ዝሓዘ ኮይኑ እዩ ዝስምዖ ዘሎ ወይ እውን ነስኻ ተደናጊርካ ከይትህሉ ምናልባት ክሳደይ ሓኒቕኩም ክትብሉ ንብል ከየሉ كلا نسخة نعاند زبلت كانيرو بقى شيوت ويكا شيات هاجر مبلا كانيرو أنا غا عصوب جيلام بولكو ويلي لسان كم يجر كده يغني عصوب تبلو بمنقص غا يغفل انديو سلازي تعسيبي السرح مناقر كويس سرع زلو انت تغفلغ انا بعد جنزب مع سكوينو ناي بعد جنزب زركب انت زغول محشني كاب جنزبنا منتيلو نغالوت إيرتراوين كتكعلو قولنديو زعرغكا نسوي يعني زدنا قلت انت قينهم لأمو صبق قبرهم شيو تعز مالت قيم ንመንግስቲ ኤርትራ ንተቃውሞ እዩ ወያነ ዝገዝኣቶም ዝብሎም ነይሩ እሞቶም ተቃወምቲ ትብሎም ተቋመርቲ ነውልካንዶ ገንዘቦም ቁማር ምስ ተበልዑ ማለተይ መዋሊቶም ወያነ ምስ ተሃርመት ፀላል ሒልዎም ድርድር ይገበዶ ሰላም ይሕሽ ክብሉ ስምዑ ኩናት ኣድላይ ኮነ ዝበለ ድዩ ደጋፊ ወያነ ዝኸውን ዘሎ إذا قلنا زمكوا السلام زمت كويناتي حنت سبل نحور نزاج جاندا مستلم زيت إذا وانا السلام كسفني سلام دا حجي سلام لك ويانا اغتسرر ممهلا التدلي أي نقصة إذا هلق زلو هيوتك أحزنك عندي موعلتين كين متكعت جميل النمو سواتين جيم اوفر مستوالاسي
سغيلن إلى زي وازن برا መን እሞ ነዚ ጉዳይ ከም ፆታ ቆፂሩ ጌም ኦቨር ኢሉ ናይ ፀወታ ተደላ እሞ ቅድም እኳ መለስዩ ኣቐዲምካ ወይ ሓደ ክልተ ጎል ናይ ዘምዝገብካ ይኮነን ኢሉ ድሕርካ ዓብ ሃገር ስለ ዝኾና ኣብ ተናውሒ ኩናት ንሕና ኢና ንስዕር ክብለና ኩሎ ኣይትዝክሩን ዲኻ ሕጂ እዚኣ ባዕላን ወያነ ተገልቢጣተን ነዚአን ግና ኣብ ሓፂር እዋንቲ ኣንጻርና ዘኽተቶ ሰራዊት ከቀብፀን ኣንጻርና ስለ ዝተዋጉ ኢኻ ተቐይምካዮም ሓቀይ መራስከ ተቐያማይ ምዃንካ ዘይተርፈካ ዳ እሞ ኣብቲ ንጻርና ዝተኻየደ ኩናት ዝእዝዝ ዝነበረ ኮሎኔል ኣብይ እውን ኣለካ እሞ ገለ ግበር كلا ميلينكا مجين بوليتيكا تبال فتصيما زي ترداك نقول زود لنا احنا نفدن تفتينا الامو معسينا بسلام كنبر اما حلو تشفمنا تلين تشفلقاتنا انجليز فلاليتنا تركي وريرنا ناولنا نبردي لحنا دحن انا سخن بزح نكات عيبلنا اذا نايتبع عن كلتن ساعات كوري فكان اغلى لمو وتصيتات عرقنا أنس دهري إيه أغرق بكا ورد لينيرا كم قال لنا أنا وحدنا الجوامي لي مساكين داتهم تفنبر نحن سكحل فلنايو